I'm
Welcome وداسي بعد حمد وداسي تخيلكي لايف فيسبوك شاكر دبرية يا أخي فيسبوك سمعت اليوم هذا حدا لي ويتان تفقدوا لومي جديدك انستيو عمو سبوز بلا رستخنا مهارينا دحر ربع ساعات كنجمرينا I
ኢየሱስ አላዛር ሞተናል አልዓዛር ሞተናል አልዓዛር ሞተናል አልዓዛር ሞተናል አልዓዛር ሞተናል ጉዳይ ሞተናል ጉዳይ ሞተናል ነገር ሞተናል ነገር ሞተናል ካፍሰና ሙንዝበል ታጽዮ ካፍሰና ሙንዝዓቢ አጽዮ ካፍሰና ሙንዝበል ታጽዮ ካፍሰና ሙንዝዓቢ ባሪያይ እንኳዕ ደሓን መጻኺ እንኳዕ ደሓን መጻኹም ዞም ዘለኹም ኮነ ኣፋልቶም መጻኹም اسم السجلات الشباب يعقوب بنخور لنفسي قلبي تتنانع ما انفاس وزحديش عالبسرات مطروح حلموت تنسي موي مطر يسبي وطلو يسبي وطلو يسبي وطلو يسبي وطلو يسبي وطلو حلمي بي وطلو حلمي بي وطلو رايي بي وطلو رايي بي وطلو كعشنا منزبلي تعزلو كعشنا منزعبي عزلو كعشنا منزبلي تعزلو كعشنا منزعبي عزلو منفس حبوتاتي لغد لا إيمان وبسا زبل منفس حبوتاتي أني ضرب معبكد منفس حبوتاتي منفس حبوتاتي منفس حبوتاتي منفس حبوتاتي لغلا إيمان وبسا زبل منفس حبوتاتي لغلا إيمان وبسا زبل منفس حبوتاتي أني ضرب معبكد منفس حبوتاتي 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 منفس حبوتاتي
سايكلو كالين سايكلو اي كلني بلن اي كلني بلن اي كلني بلن تحيان سايكلو تحيان سايكلو تحيان سايكلو تبرتعن سايكلو تبرتوع سايكلو تجينا سايكلو تجينا سايكلو قال زين بيدو منفس مسور الروح قال زين بيدو منفس مسور الروح قال زين بيدو منفس مسور الروح محسن كنز سلالة نعم بس سلام منفس زيادة منفس زيادة منفس زيادة منفس زيادة زلمدن اللوز المدني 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 كبرات حوارتنا حاتن دحر قرب دقائق قدرك نستيو عم موصبو زبل استحلنا أصالة مرتخن جمرينا سلازي ويتاباركم شارق برو صحاتكم ويسمعوه قدي دك نستيو عم موصبو دحر حمشتا دقائق جمرينا دقائق أحواتي قدرك نستيو عب موسبو زبلار استخن رئينا لشرحة مشتدغيق قلوب تعقصنا تطنبي نخالوتك تماقلو
تشكم كاني رسعوني እንኳን حن መጻኹም አሕዋትን አሓትን ክንሪአኩም ንሕጎስ እንኳን حن መጻኹም እግዚአብሔር ተፈቀዶ ንሕና ተሊና ሎሚ እንመሃሮ ንሪኦ አርእስቲ ግደ ደቂ አንስትዮ ኣብ መውስቦ ዝብል እዩ አቀዲምና ብጸሎት ክንጅምር ኢና ካብኡ ተኺልና ኣብቲ ትምህርትና ክነኣቱ ኢና እሞ ከም ፍቃድ ጎይታ ተኻፈልዎ ሸር ግበርዎ ንጸሊ ኩላህና ጎይታ በዛ እዋን እዚ ኣብ ቅድሚ ዝፋን ጸጋኻ ንቐርብ ኣሎና ሕያዋይ ኣምላኽ ኣብዛ እዋን እዚ ድማ ጎይታ ኢየሱስ ኣወዳትና ኮነ ኣዋልድና ብቓላትካ ክንህነጽ ባእኻ ድማ ክንጸንዕ ክንድልድል ኣብ ንነብረሉ ናብራ ከም ወለዲ ኣብ ንመርሓሉ ንውልድና ከም ሰብ ሓዳር እውን ጎይታ ምና ሓድሕድና ንነብረሉ ህይወትና بخل وقيتا موسبنا وقيتا يسوس نسمه اتمسرت امين زخبرن زبلصن وغزيابير املاخ سخات خبر له نحنا دما باخان حقوسلو ابزا مدر زيا ابزلنا لوانو نو ويتاي برختكا وقيتا يسوس ابزي ان عصدلو وغزيابير املاخ اب سماي كاباه يلنا نزل عالم وقيتاي بخبري بكل نجر ويانا ودينا بحبرت نخدلو ولو هملاخ ابزا ساعات زي اويتا ابزا ميزان زي بالله عالم سبعين سبيتن تفلالي حدار تبتن قلعوت ناخا خي خبر خاتقبر بكل خفو بكل نجر كامبلشاو زلو عالم بخمي كم نمالالس بخمي ذا مساله طبب كن كيد كم زلنا زي اب قدمي خان اب قدمي كل سبن كا انت زي بلو هيوت حزنا خن ملالس دقفنا سخاخ تكبر نحنا باروت كا خاب صقا بقمت بكل خن عب متان اب قدم زفان صقا خان قرب لنا مو مسانخون زمشت زحبرنا سلسم كان من سمعنا امين قال املاخ بزعبا قددك انستيون عم موسبو أزي بزح قدا خمز اللون يزارب يخون دا أنبر زازلنا عالم قنا بزح نقر اتزلو ناتاتن قده كتطرفو ويكتقونا دبو خلا ترأي قال خابتي قدناتن ما جمر زخونا صحف كاب أوريز زفترات 24 كان ببك جمري أبزي እግዚአብሔር አምላኽ ንአብርሃም መኻዱ ከምዛ ኣኸለ ንውላዱ ኸኣኒ ንዕኡ ትኸውን ጓል ከዳልወሉ ኣብ ልቡ ስለ ዘሕደረ ብጸሎትን ብግብሪ ከዓ ክገብሮ ዘሎን ተበጊሱ ጀሚሩ አብርሃም እዚ ኩሉ ምስ ጀመረ በዚ ከዓ ክኸይድ ምስ ጀመረ እግዚአብሔር ኣብ ኩሉ ተግባራቱ ምስኡ ነይሩ ባሪኡ ልኢኹ ከዓ ከምቲ ንሱ ዝበሎ እግዚአብሔር መሪሕዎ ኸይዱ ስለዚህ አቤት ላባን ሐዋ ንሳራ እኔ ቤት ወን አብርሃም ከበጽሖም ሶሪ አው ምስ በጽሑ እትባሪያ አው ሓዲሩት እግዚአብሔር ዝገበረሉ ሁሉ ተአምር ምስ ነገረ መሪሕነት አምላኻው ከመይዛ አመሰለ ግደ ከም ዘለዎ መሰካፈሎም በዚ ሁሉ ዝኾነ ነገር ሪኦም ናይ ብሓቂ ተገሪሞም እንታይ ኢሎም ከዓ ቃል ኣውፅኦም ኣብ ፍቅዲ 50 ክንርኢ ከለና ላባን ሓዋ ቤቲኤል እዚ ነገር እዚ ካብ እግዚአብሔር ዝወፀ እዩ
كفو حادو صبق كنزارب عين خئلن إينا هيدو انتهي مريحنة أملاخ مسرائي شعو إنها ربقى أبكر ميخا الله وصد أمو كيد كم እግዚአብሔር ዝበሎ ድማ ሰበይት ወድ ወይተኻ ትኹን ኢሎም መለስሉ ስለዚ ምቕባሎም ስራአየ ኣብኡ ኣትዩ ኮፍ ኢሉ እቲ ለይቲ ሓዲሩ ንፅባሓይቱ እንታይ ይብሎም ኣፋንውኒ ይብሎም ከፋንዎ ከዓ ኣብ ፍቕዲ 54 እንታይ ይብል ንሱን እቶም ምስኡ ዝነበሩ ሰባት ከዓ በሊዖም ሰትዮም ኣብኡ ሓደሩ ንፅብሒቱ ምስተንስኡ ከዓ ናብ ጎይታይ ክምለስ ኣፋንውኒ በለ ይብል ትብፃሕካ እዮም ኢሎሞ ዘለዉ ናይ ምኻዳ እዋን ናይ ምርዓው እዋን ዝኣመሰለ ነገራት ድሕሪ እዩ ግን ኣፋንውን ምስ በለ ሓዋን ኣዲኣን ድማ እዛ ጓል ገለ 10 መዓልቲ ምሳና ትቐኒ ድሕሪኡ ትኸይድ በልዎ ንሱ ከዓ ኣይተደናጉይኒ እግዚኣብሔር መገደይ ኣቕኒዑለይ እዩ ናብ ጎይታይ ክኸይድ ስዶድኒ በሎም ሽዑ ሓዋ ይብል ነታ ጓል ፀዊዕና ካብ ኣፋኽ ክንሓትት ትዘድልየኒ ሕጂ ግደ ደቂ ኣንስትዮ ኣብ መውስቦ እዚ እዩ እዞም ሰባት እዚኣቶም ናቶም ፍታው እኳ ተኾነ ሓዋን ኣዲኣን ፍታዎም እኳ ተኾነ ግን ኣብዚ ክብሉ ንሪኦም ነታ ጓል ፀዊዑ ካብ ኣፋ ክንሓትት ከዓ በሉ ንርብቃ ፀዊዖም ድማ ምስ ሰብኣይ እዚ ትኸድዶ በልዋ ንሳ ድማ እኸይድ በለት ስለዚ እቲ ምርጫ ግደ ምምራፅ ናይ ወለዲ ጥራሕ ዘይኮነስ ናይቶም ውሉድ እውን ግደ ምዃኑ ኢና ኣብዚ ንርኢ ኣብዚ ግደ እዚ ከዓኒ እቲ ኩሉ ተሳትፎ ዘለዎ እቶም ኩሎም ኣብኡ ዝሳተፉ ዘለው እውን ክንሪኦም ከለና እንታይ ንርኢ ኣለና ነብሲ ወከፎም ነቲ ምርጫ እቲ ባሂልዎም ተቐቢሎም ክስግሙ ከም ዘለዎም ኣቦ ሓዊ ሓብቲ ግን ናይ መወዳእታ ምርጫ ግን ግደ ናይታ ጓል እዩ ብኡ ኢና ግደ ደቂ ኣንስትዮ ኣብ መውስቦ ኢልና እዛ ዘለናላ ዓለም ምርጫ ዝበሃል ነገር ንጓል ኣንስተይቲ ብዙሕ እትነፍገላ እያ እዚ እንመሃሮ ዘለና ሎሚ ናይ ነዊሕ ጀሚርና መውስቦን ክርስቲያንን ዝብል ኣርእስቲ ሒዝና ንኸዶ ዘለና እዩ ብሕልፊ እኳ ኣብ ቤተ ክርስቲያን ኣብ ክርስቲያናት ንምንታይ እዩ እቲ ፍትሕ ዝበዝሕ ዘሎ ዝብል ሕቶ ኢና አንቂልና ምክንያቱ መፍትሒ ብዙሕ ርኢና ኢና ጌጋ ናይ ምርጫ ክኸውን ይኽእል እቲ ክመርፅ ዝግብኦ ዘይምምራፁ ክኸውን ይኽእል ወለዲ ጥራሕ ስለዚ በብናቱ እንዳበልና ሎሚ በፂሕና ትማሊ እንታይ ርኢና ነርና ግደ ኣወዳት ኣብ ደቂ ኣንስትዮ ኣብ መውስቦ ምርጫ እንታይ ዓይነት ምርጫ ክመርፁ ከም ዘለዎም ኣብዚ ሎሚ ንሪኦ ከዓ ደቂ ኣንስትዮ ከምዚ ናይ ርብቃ ፍቓድ ኣለዎን ብኣምላኽ ምናልባት ካልቸርና ይነፍገን ይኸውን እተዋህበን ክቕበላ ድፊእ ትገብረለን ይኸውን ተፅዕኖ ገብረለን ይኸውን ግን ከ ኣብ ቃል ኣምላኽ ምስ ንርኢ ግን እግዚኣብሔር ኣምላኽ ናይ ግሊ ፍቓድን ባህግን ድልየትን ከም ዘለዎን ይነግረና እቲ መሰለን ከዓ ሕልው ምዃኑ ቃል ኣምላኽ ይዛረብ ስለዚ ኣይነፈጉላን ንሓብቶም ንእሽቶ እኳ ትኹን መንእሰይ ኣይትፈልጥንያ ኣይበልዋን እምበኣር ንርብቃ ክንሓታ እሞ እንታይ ከም ትብል ናይ ወሳኒ ናይ መወዳእታ ውሳኔ ናታ ምርጫ እዩ ስለዚ ደቂ ኣንስትዮ ናይ መወዳእታ ምርጫ ናታተን ክኸውን ይግባእ እቲ ምርጫ ናይ መውስቦ ናተን ክኸውን ይግባእ እቲ ግደ ንሳተን እንተረኣ እቲ ናተን ምርጫ ኣፀቢቐን ተረዲአን መሪፀንኦ ከዓ ዘየጣዓሰን ክኸውን ይኽእል ማንም ሰብ መሪፁ ግን እሰን ከይተሓወሶኦም ዝወስደን ግን ከቢድ እዩ ስለዚ ሎሚ ክንሪኦ መዲበ ዘለኹ ከመይ እንተረኣ እዚ ግደ እዝን እዚ ምርጫ ኣልይዋንሲ ጓል ኣንስተይቲ ብፃይ ንምምራፅ ዘድልይዋ
ነገራት እንታይኦም እንታይ ክትፈልጥ ኣለዋ እንታይ ያኸ ኣብዚ ነገር እዚ ተጠንቂቃ ክትመርፀሉ ዘለዋ እዚ ነገራት እዚ ክንርኢና ኣብዚ ክንርኢ ከለና ተቀዳማይን መጀመርያን ዝኸውን ምርጫ ክትመርፆ ዘለዋ ንኣምላኽ ብትኽክል ምስ ኣምላኽ ዘሎ ርክባ ቁኑዕ ምዃኑ ከተረጋግፅ ኣለዋ ምርጫ ንኣምላኽ ከም ዝገበረት እሞ እቲ ምርጫ ከዓ ኣብ ቅድሚ ኣምላኽ ቁኑዕ እግዚኣብሔር ከዓ እተቐበሎ ብቕንዕናን ኩሉ ግዜን ዘለዎ ምዃኑ ከተረጋግፅን ክትፈልጥን ኣለዋ ስለዚ መሪሕነት ኣምላኽ እቲ ኣብ ሂወታ ቅድሚ ምድላያ መሪሕነት ናቱ ቅድሚ ምልላያ ብትኽክል ምስ ኣምላኽ ኣለኹ ድየ بقدامنت بمنفساوي هيوتا مس أملاخ زقربن زصنعن ركب كم زلو وقت الرجاجس إجبا أب هيوتا كريستوس إيسوس أتيديو قالوا خويناديا ولدنا رخيباديا أب أملاخ تدميراديا ولد أملاخ خويناديا إذا تقدم الناس نمنتايسي أنت رأى بتخكل حساب أملاخ فقد أملاخ نكن فلت كوينا እግዚአብሔር أملاخ حسابون مدبون ندوك قطر حيز قلص سلازي إتاقوال قالو انت زي كوينا نزي نقر ازي كشق رأيين ممرازو سلازي تقدام النت كهلوا اتداليو أبعد ما تقدام النت كهلوا زلوو انتايو قدام النت أبهي وتخلوا زلوو بتخكل እግዚአብሔር أملاخ مساء خمزلو حبرت مس أملاخ كم زلوا أختار رجاجس إجباء أنت رأى بتخكل نجزيابيهر مريض أخوينا قال أملاخ انتهي لنا قدم من قست أملاخ صدقن دليو نايم الرج أنا كله فلامي نايم الرج أنا كله قدامي نأملاخ ممراتي بدحريو نأملاخ مسمرات أسجنا مريحنة أملاخ شعو حتى تجمر كابزين دحار قالوا سلز خونت رجس أنيا خاو خم تولدت سلز فلتت كابزن دحار التدليو مريحنة أملاخي እግዚአብሔር مريحنته كل جسلنا أصبقنا بزي مدنجار كل نجار نصر بروح قنع مرج أنا خاني قال نجار قول باب زي بلو زي جاجين مرج أخو وهبنا أنت أخوينو بتخكل مريحنات كأ مريحنات أملاخ ديو كنفلت إجبانا هيوان ثمن كزاربا خلو حبرتها هو كابزيا مستبلع معالتي معرا أملاخ تكوني أخي أتي قدل زنا بربزي إذا جرز خاب أملاخ ديو إلى تقدادي مانعو أي توكستن ويكانت نجر نخطفلطو إلى أي تبقستن سلازي نتنجر أنت إيرا خمن مخانو سلازي فلتت كتودق كيلا أبدو خونه يخون مرج أنا خا صوت يخون دك أنستيو أبدو خونه يخون أبدو خزارو بلو دلي أزلخو أتي أمو سبو إيو أتزي عبي مرج أنا نودي يخون نقال أبدا مدر الزنوحي خاني إني ورصو ويكا نايقلنا أن نقبرو مرج أنا نايمو سبو إيو سلازي إذا تزعابي سلازي خوني نسو مردي خوننا جن زو خوني يخون كالي دليتناون بو بزي معك أنزخن كايدي قبايو سلازي إذي مرج أزخ تمرد كلا بزعبا سبعي مسلاي نوري زي قبر النجر أيكونن سلازي أبانا أبدك نستينا بزعبازي حفرن بزعبازي نجر زخاني كسع كندتي فتصم أبو مراون كتحسوا عيت دلني أنتاي ثينا هنا كالتشر زحدولو صروايو جن ودي يخون قال نمو سبو قدم مخادم بزعبو خصليو عند نجر أقداس نجريو
ሰበይቱ እንተኾነ ሰብኣይ ጥራሕ ኣይኮነን ወዲ ጥራሕ ኣይኮነን ክጽሊ ዘሎ እግዚኣብሔር ንዕኡ ደጋፊት ትኸውን ክቦ ሰበይቱ እንተኾነት ነዚ ነገር እዚ ክትጽሊ ይመስል ኣለዋ ተሓቲታ እወን ኣይፋልን ጥራሕ ዘይኮነሲ ኣቐዲማ ነቲ ዘይረኣየቶ ክትጽልየሉ ከም ዘለዋ እቲ ንዓኣ ዘድልያ ብትኽክል ክመጽእ ደኣ እምበር ዘይኮነ ነገራት እንዳመፀ ርኢ ሕልፍ ክትብል ኣየድልያን እዩ ስለዚ ብጸሎት ከተቕርቦ ይግባእ ብዛዕባ ጽቡቕ ሓዳር ካብ ምጽላይ ዝዓቢ ነገር የለን እንታይ እግዚኣብሔር ዘይሰመሮ ሓዳር ብዙሕ ግድልን ምረትን እዩ ዘምጽእ እዚ ማለት እቲ ኣምላኽ ዝሰመሮ ሓዳር ኩሉ ግዜ መዓር ወለላ እዩ ግድል የብሉን ማለተይ ኣይኮንኩን ግናኸ እቲ ፍልሊ ኣብቲ ኣምላኽ ሓበሮን መርዓን ወይ ኪዳንን ኣብቲ ኣምላኽ ዘይሓበሮን ክንርኢ ከለና ኣብቲ ዝመጽኦ ብዙሕ ፈተናታት እቲ ምስ ኣምላኽ ዘለዎ ሰብ ብዙሕ ፈተናታት ብዙሕ በዳህ ነገራት እኳ ይምጻእዮ ደኣ እምበር ኣብቲ ነገራት እቲ ንኩሉ ነገር ሰጊርዎ ነቲ ፈተና ሓሊፍዎ ክኸይድ ይኽእል እዩ ስለዚ እቲ ካልኣይ ምርጫኣ ብትኽክል ብዛዕባኡ ምልማን ምጽላይ መሪሕነት ኣምላኽ ኣብ ሂወታ ምፍላጥ እዩ ሳልሳይ ብልቦና ክትምልስ የድልያ ነቲ ዝመጻ ዝኾነ ይኹን ትሕቶ ብዛዕባ መውስቦ ብፀይቲ ንኽትኮኖ ወዲ መጺኡ ምዝሓተኪ ምሕታቱ ከም ነውሪ ቆፂርኪ ገጽኪ ኣሲርኪ ብኹራ ኣይትቀበል እዮ እንታይሲ እዚ ነገር እዚ ኣብ ሂወትኪ ብዙሕ ግደ ኣለዎ ብዙሕ ነገር ከዓ ሳዕቤን ኣለዎ ኩራኺ ርእዮም ሰሚዖምን ካልኦት ብድሕሪኡ ንኽሓትኺ ከይመፁ ባዕልኺ ዘሎኪ ግድል ክህልወኪ ዘሎ ግድል ኣይትግበር እዮ ኣይትዕፀው እዮ እንታይሲ እቲ ዝረአ ፍሕሽው ገጽ እቲ ዝረአ ብሰላም ዝምልስ ንዝኾነ ይኹን ገጽ እቲ ንውልቂ ብምስትውዓል ብፍላጥ ዝምለስ ባዕሉ ንፊቸር እውን ንዓኺ መንነትኪ ገላፅን መንነትኪ ከዓኒ ኣብ ሰባት ዘፍልጦ እንታይነትኪ ከዓ ቁልጭ ኣቢሉ ዘርእዮን እዩ ስለዚ ሰኣን ፍላጥ ብዝገበረኦ እተቐፅዓ ውሕዳት ኣይኮናን ንምንታይ ከምዚ ይሓተኒ እዚ ስንዓይ መሰሉ እዩ ማንም ሰብ መፂኡ ክሓተኪ መሰልኪ እዩ ንዝመፀ ንዝሓተተኪ ከዓ ሕራይ ወይ ኣይፋሊልኪ ክትምልሲ እቲ ምርጫ ገዲዱ ዝግድደኪ ይኮነን ንክትመርፂ ግን መሰል ኣለዎ እሞ ብልኡ ምላሽ ንዕኡ ክትውድእ እዮ ግን ናትኪ ግዴታ እዩ ብርግፅ ክብርኽን ንምሕላው ግቡእ እዩ ግናኸ ብልኡ ምላሽ ብፍሕሽው ገጽ እቲ ዘድልየኪ ክትምልስሎም እንታይን ከመይን ጌርካ ከም ትምልስዮ ከተለልይን ክትፈልጥን ናይ ግድን እዩ ብኻልእ መገዲ እውን ክትምርዓው ከም ዘይትደልይ ኮይንካ ከዓ ንሰባት ኣይትረኣዮም ከምኡ መሲልኪ ምስ እትረኣዮም እዛ ሰብ እዚኣ እምበኣር ኣይትደልን እያ መርዓ ውዒሉ ሓዲሩ ንበይና በኪ ክትነብር እያ ትደሊ ዝብል ካልእ ጌጋ ምርዳእ ክርድእዎ ክእሉ እዮም ንኻልኦት ከዓ ከምኡ ኢሎም ክነግሩ ክእሉ እዮም ስለዚ እቲ ንእሽቶ ጌጋ ዝገበርክዮ ንዓኺ ዓብዪ ዓጋቲ ፈጢሩ ኣብ ካርሸሊ ከንብረኪ ይኽእል እዩ ዝግባእ መልሲ መሊስክን ድሕሪኡ እውን ርክብክን ስሙር ጽቡቕን ዋላ እኳ ኣይፋል እንተበልክዮ ሰላምታኽን ጽቡቕ ሰላም ምባልን ጽቡቕ ምዝራብን ግቡእ እዩ እንታይሲ ምናልባት ካልኦት እውን ንዕኡ ክሓትዎ ክእሉ ኮኑ ብዛዕባኺ ኣብ ዝኾነ ይኹን ኣብ ዘለናይ ሃገር ዝኾነ ይኹን መስርያ ቤት ኣቲኻ ክትወፅእ ክሳዕ ትወፅእ ዝከኣለካ ኢኻ ትገብር ጽቡቕ ሪከርድ ጥራሕ ከተትርፍ ንምንታይ እቲ ካልእ ክትምዕብል ኢልካ ትደልዮ ስራሕ ናይ ዝቕድሚ ሕጂ ትሰርሓሉ ነበርካ ሪከርድ ስለ ዝሓተካ እሱ ከዓ ሂብካዮም እሞ ብክፉእ ተደኣ ተፋኒኻ እቲ ኩሉ ክፉእ ሪከርድ ኣብኡ ስለ ዝፀንሕ
نأخاب زيد لخيو ما أسرتي إذا أسركا سلزي أبيت خريستيان يخون أبيت محازوت كي يخون أبدخون يخون زرخب كي يسب حتى تكنجر بولو اللاش كما يجيركي نتسب بحقوس منفس بحقوس مجدي نمنتاي كم ذي تقبل كيو من قارص بقيو حدا وان معص أو يتبهيلو كم مهاري يزبل ملسي قالو كم مهاري جن إذا نجر إذي صبوغ يختم مهار كم مهاري مبالجن مسقوق خون يبلون من البات السخبل يخيل ثم مهاري فقاديو وشلته مهاركي كسعد مهارون كصبيك خيلي خبل خيلي سلازي كال فترة مليسكا خام هدا مخاب مقبار بتخكل تحقنيا قال كتوصي يقباكي بتخكل كل نجر ترى أنا جيركيو صبوغن حقنيان أي طعام نمبر كم زي عيلا بمبال كاباخ تفاني نخالوت كاني نزحات توصلنا يملسخ ملس يخيل رابعاي ناي تسفى مقراص مرصا عاي تمرص يزبليو بزح وان دق انستيو ناي مرصا مرص تسفى مقراص مرصا زمرصولو زحاتتن وديلن بمبال رأسخن كم حازوتكي بمتحات ويكا جزا رسخي بمدقواس أي ترأي صولتكن نتخل ذخيل إግዚአብሔር أعريو لمن الأنبر تصفى قريسكي إግዚአብሔርنا عايا يفكرني زفكرن انت زنبر زي هبني إلكي ناي مستمثال زرباخت زام عربي جزيخي تعربيو هي كي نسو يريو يجوز أو إذا لوجزي أبيهر أملاخ مسوخ كون خلخي بزعبا خا بزعبا منفس كتر حزي يكونس بزعبا سجا خون جزي أبيهر يقدسوي سلازي قدسو نتخل نجر ناتكي يفلطوي جزي أبيهر علامان مدبنا اللون أخي بمعدو كوريخو خلو زمارخ قص كهلو اللو تسفاز قرص قص رأس زدنا نسب مزخون كل شع كم أزنتنيا كل شع بروقص زي بالله بمبال كردو خي كلون يوم ناتك بحري ناتك كملكع ناي كل جزية خوينو خرائي يكالي سلازي زمارخ ملكع راي ذي كونس لوهات حياونت فحشو قص سحاق أقي قص كريو يدليهم سلازي جدادك انستيو إذا خمز الله كثر السعي بالكن እግዚአብሔር كل جزء حقوسات كنكون يزدلينا إذا مالت جن كل جزء إذا حقوس نجر نركب علينا مالتها أيقونن نسخون كل جزء إذا حقوس نجر ترخب مالت أيقونن انت هيدا جن كل جزء እግዚአብሔር أملاخ نأخي حقوس منفس كل وكي بهجو اندليتوني نمنتاي እግዚአብሔር أملاخ كابتي ذهبكي ناتو ملكع حادة እግዚአብሔር أملاخ يوهي يو برقص زوجه نجر تسمع كله جن يحقوس كا سلزي اتذا حقوس كنركب كن حقوس اتي زوجه نجر خون كله خا كنجوهي ده أمبري أبزي كونه كل جزية قصنا أملو زي بروح كوينو خرقة أي جبانيو كل جزية حقوسات مثل نخون جزية أبيهر كالله أما صحاف مثالي معرف سالسان حدا كم زبل نركب كاب 10 تجميرو سالسان حدني جن قالت راح كاب أني خنبب دقنيا سبيت مني رخبة واقع أخاب كبر عنقي أزي يخبر لبسوا أي إمنا وتوتو خاي قارصان نسامل عدمي أسناي إمبر كفو أي تقبرون سلازي اتبهرنا تابو ملؤ أبزي يقلصو سلازي خم دقنياتات ازي كم دق انستيو ازي أبزي نسولومون أديو نجيراتو زلا خاب 10 تجميرو خسع سالسان حدن زلو أنبوبو إذا خا عوشتنا أب هيوتنا نعو
كل جزء كان دهبون أو خن قبرن كأيدلينا أو خن نصبارقو حمشاي أملاخنا عبي بلان اللون عنا عبي بلان اللون أخي سلزي عبي بلان سلزي اللو نتا عبي بلان ناي أملاخ تصبي من البات أبزخن ريوز دلي تي بلو برينت نهنا ويكا كابدك جميرنا خساع نموت كنكونا زلنا خلو كنمرطو زلنا خلو እግዚአብሔር ይፈልጥ እዩ ንሕና ግና ንኹሉ ኣይንፈልጦን ኢና ነኤርምያስ ኢልዎ ገና ድቂ ከለኻ ፈለጥኩኻ ነቢ ክትከውንካ ፀዋዕኩኻ እግዚአብሔር ዓላማን መደብን ኣለዎና ኣኺ እቲ ዓላማን መደብን እቲ ኩሉ ካበይ ተበጊስኪ ኣበይ ክትበፅሕ ከም ዘለኪ ይፈልጥ እዩ እሱ ይፍለጥ ደኣ እምበር ንስኺ ከዓ ነቲ ዘዳለወልኪ ብዓብይ ተስፋ ብምፅባይ ናይ ተስፋ ናይ መፃኢ ነገር ብምጥማት ንዕኡ ነቲ ዓብይ ተስፋ ተቋመትዮ ንክርስቶስ ኣብ ሂወታ ቀዳምነት ዝሃበት ክርስቲያን ሰበይቲ ክርስቲያን ሰብኣይ ኣይክትረክብን እያ ኣይክረክብን ኢላ ክትሓስባ ይግባአን ከመይ ጓል ትልዑል ኣምላኽ እሞ ወዲ ትልዑል ኣምላኽ ከዓ ንዕኡ ትመስል ሓብቲ ስለተድልዮ እግዚአብሔር ኣምላኽ ትልዑል ኣምላኽ ነታ ልዕልቲ ጓል ከዓኒ ልዑል ዝኾነ ወዱ ከዓ የምፅኣላ ስለዚ እግዚአብሔር ኣምላኽ እቲ ዝሓሸን እቲ ዝበለፀን ምርጫ ኣለዎ ንዓ ስለዚ እቲ ናታ ሓሳብ بسمعي تاز متصل زي كونسي اتبروه تصفى اب املاخ زلو نعو ختمعدون نعو خصبن الله كم عنقي غيرو ازيو زخبره احواتن احاتن دماني نعا ازدولين زطموتون زمصا الله اب منغو كلهم كاحريت قحاز غبره اتخل زخيل املاخي سب يامو جزاء رساسب غير تسرح حيتخيلن يا نسو جن انتاي كتكون كم زلوا يفلط سب غيرو سريحوا له نعاز تقم نعاز بلص نعا زخون كاس يطريلا سلازي اب كله علامان مدبان እግዚአብሔር አምላኽ እንሆ እዚ ሰብኣይ ኣምጽኤል ክለኹ ወይ እዚ ከምጽኣልኪ ኣይብላኒ እግዚአብሔር ብትዕግስቲ ምጽባያ እቲ ዘድልያ ሰብኣይ እሳ ከዓ እታ ተድልዮ ሰብያ እሞ እግዚአብሔር እቲ ኩሉ ዘራኽብ ኣምላኽ ከዓ ናው የምጾ ስለዚ እዚ ናይቲ ኩሉ ዝኽእል ኣምላኽ ፕላን እሞ ብዛዕባ እዚ ፕላን እዚ ክትሽገር ብዛዕባኡ እዝነትን ክትሓስብ ኣይግባእን ስለዚ ንዕኡ ኣይጸግሞን እዩ ንኣኺ ዝኸውን ሰብ ንኽረክብ ምናልባት እስኺ ግና ንኩሉ ነገር ንኣኺ ኩሉ ትፈልጢ ይኮንክን ኩሉ ትርኢ ይኮንክን እዚ ኩሉ ስለ ዘይኮንኪ ንኣኺ ክትርእዮ ኣይከኣለክን እዩ ግን ከ ርሑቕ ኣይኮነን እግዚአብሔር ኣምላኽ እንታይ ይብል ርሑቕ ኣይኮነን ቀረባ እዩ እንተደንጎየ እውን ተጸበየ ኢልዎ ንኣንባቆም ንኣኺ ከዓ ከምኡ ይብለኪ ንኽህበኪ ኣይትሸገሪ ኣይትጸበቢ ርእሲ ንኩሉ ግልጽቲ برهتن أمنات كعد مزلو كريستيانات من لا يمس كلهم نخلهم ناس أخوينكي እግዚአብሔር ገናትናትኪ ባዕሉኹ መርጸልኪ ከምኡውን ገዛእ ርስኺ ንሓራጅ ደኸውፃኤ ንምንታይ ይላለ ምስዚ ንምንታይ ይላለ ክምርዓ ወኪልኪ ኮንክን ትላሊ ባህርኺ ትጽቡቕ ባህሪ ናይ ኣምላኽ ወዲ ኣምላኽን ምስ ኩሉ ሰብ ቃል ኣምላኽ ክነግር حولنا السلام قبل بس كل يلالن بس كل يفلطن سلازي كمزي ነገር እዚ انت راغيرس سبات انتي كبلوني جزاء رئيسا ادفرتايز قبرلا لوي حراج لي اوراد اوري لا تخبلني ايكونن ጎይታ ንስኺ ክትፈልጢ ጥራሕ ዘይኮነስ እሶም ከዓ ክፈልጡ ይደልዩ ስለዚ ክትፈልጥን ክትፍለጥን ፍቃድ ኣምላኽ እዩ እግዚአብሔር ኣምላኽ ካብቲ ዝሃበኪ ኣብዛ ምድሪ ስጋ ሂቡኪ እቲ ስጋ ከዓ ምስ ኩሎም ከማኽ ዝኣመሰሉ ስጋ
ዝለበሱ መራኸቢ እዩ ስለዚ እስኺ ክትፈልጥዮም እሶም ከዓ ክፈልጡኺ ብስጋ ብመንፈስኪ ከዓ ውሉድቲ ኣምላኽ ስለ ዝኾንኪ ነቲ ወላዲኽን እግዚኣብሔር ብመንፈስኪ ትዛረቢ እሱ ከዓ ብመንፈሱ ይዛረበኪ ነብስኺ ድማ ንገዛእ ርእስኺ ብዛዕባ ገዛእ ርእስኺ ብዛዕባ ገዛእ ሓሳብኪ ኣብ ውሽጥኺ ዘሎ ነገር ኩሉ እግዚኣብሔር ኣምላኽ ፍቓዱ ንኣኺ ዝዳለዎ ነገር ነፃ ፍቓድ ከም ዘለኪ የርኤክ እሞ ብኡ ከመይ ጌርክ ክትከዲ ከም ዘለኪ የርኢ ነዚ ነገር እዚ የርኢ ሻድሻይ ብኩሉ ናብራኺ ግልፅቲ ክትኮኒ ይደልየኪ ኣብ ቃል ኣምላኽ እንታይ ይብል ኣብ ቅድሚ ኣምላኽን ሰብን እንታ ዘይብሉ ሕልና ክህልወኒ ይፅዕር ኣለኹ እዚ ዝበለ ሃዋርያ ጳውሎስ እዩ ከማ ወዳትን ከማ ዋለድን ከዓኒ ኣብ ቅድሚ ኩሉ ሰብ ኣብ ቅድሚ ኣምላኽን ኣብ ቅድሚ ኩሉ ሰብን እንታ ዘይብሉ ሕልና ክህልወና ኣብ ቅድሚ መወዳትን ኣብ ቅድሚ ዋልድን ብዘይ እንታ ክነብር ይደልየና ዝፈልጡኽን ዝተመርዓው ይኹን ዘይተመርዓው እንታይነትኪ ክፈልጡ ክእለትኪ ኸለልዩ ውሕልናኺ ክፈልጡ ሓጎስክን ሓዘንክን ሕርቃንክን ፍሽኽታኽን ክፈልጥዎ ይደልዮም ንምንታይ ንዕኦም ባህታን ሓጎስን ክትኾኑ እዮም ነቲ ተመርዓው ክዮ ጥራሕ ኣይኮንክን ባህታን ሓጎስን ትኾኑ እዮ ንኩሉ እቲ ኮሚኒቲኺ ንቤተ ክርስቲያንኪ ንመሓዙትኪ ንመሳርሕትኺ ንኩሉ ፍሕሽው ገጽ ንኣምላኽ ጓል ኣምላኽ ስለ ዝኾንኪ ንኩሉ ግሉፅ ዝኾነ ባህ ዘብል ገጽ ስለዚ ኩሎም ሰባት እቲ ዘለኪ ቁልዑን ግሉፅን ኮይኑ ኣብኦም ይርአ ንስኺ ብዛዕባ እቲ ዝሓተተኪ እንታይነቱ ንምፍላጥ ንዝፈልጥዎ ንዓኺ ንዝፈልጡ ሰባት እዩ ዝሓትት ኣቐዲሙ ንኣኺ ይኮነን ዝሓትት ኣብ ምዞና ሓት እዚአን እያ ትኸይድ ምዞም ስድራ ቤት እዚኣ ኣቶም ሪኣ እየ በዓል እከለ ሰብ ሓዳር ፈልጥዋ እዮም ዝያዳቶም ሰብ ሓዳር እዮም ሰብኣዮምን ሰበይቶምን ዓበይቲ ሪኮመንዴሽን ዝኾኑ ስለዚ ነዚ ነገር እዚ ኣነ ተመርዓኹን እሞ ንምንታይ ምዞም ምርዕዋት ይተዓራረኽ ዝብል እዚ ፎኪስ ኣተሓሳስባ እዩ ግን ምስ ኩሉ ብኩሉ ነገር ምስ ኩሉ ብሰላም ክትነብር ምስ ኩሉ ሕብረት ክህልዋ ይግባእ ንሱ እውን ከምኡ ንዝፈልጡ ንዕኡ እስኺ ክትሓቲ ከለኹ እውን ንዕኡ እውን እሱ ዝፈልጥዎ በዓል መን እዮም ንዕኡ ብዛዕባኡ ዝፈልጡ ብምባል ኩሉ እንታይነቱ ካብኦም ቶም ዝመስልዎ እዩ ክትረኽቢ ብዛዕባ ክርስትና ሂወቱ ብዛዕባ ስርሑ ትምህርቱ ስርዓቱ ብዛዕባ ክርስቲያናዊ ኺዳን ኣረኣዩ ምርድኡ እዚ ኩሉ ካብ ዝኾነ ይኹን ሰባት ሓደ እዋን እውን ኣብ ትምህርቲ ሰንበት ኣብ ቤተ ክርስቲያን ኣብ ስብከት ኣብ ባይብል ስታዲ ግሩፕ ብዙሓት ሰባት ክትረኽቢ ትኽእል ኢኺ ኣማዕድዮም እኳ ከም ዝደለዩኹ እንተዘይነገሩ ኣማዕድዮም ግን ብዛዕባኺ እዮም ዝዕዘቡ ብዛዕባ ምዝርራብኪ ኣዘራርባኺ ፍሽኽታኺ ትዕግስትኺ ኣብኡ እውን ኣብዚ ሕቶታት ፓርቲሲፐት ንምግባር ኣይተሕፈሪ ርእስኺ ኣይተድንኒ ንምንታይ እቲ ናትኪ ኣተሓሳስባ ናትኪ ልቦና ናትኪ እንታይነት ዝገልጽ ቃላት ኣብኡ ክወፅእ ከሎ ካብቲ ኣዝዩ መሳጢ ዝኾነ ንብዙሓት ከዓ እቶም ንዕኦም ዝኾና ኣንስቲ ዝደልዩ ከዓኒ ልቦና ዝዕዘብዎ ነገር እዩ ብዛዕባኺ ብዙሕ ዝዛረቦ ነገር ኣለዎ ኣመላልሳኺ ስለዚ ትምህርቲ ናይ ሰንበት ይኹን ናይ ባይብል ስታዲ ግሩፕ ይኹን ኣብ ኩሉ ኣነ ጓል እንድየ ከመይ ኢለ እንታይ ክብሉ ንዞም ሰባት ኢልካ ርእስኻ ምድናን ግድል እዩ ስለዚ ዝኾነ ይኹን ግደ ኣሎኪ ዝኾነ ይኹን ሂወት ከዓ ንኣምላኽ ግደን ቦታን ክትብዮ ኣብዚ ከምዚ ዝኣመሰለ እግዚኣብሔር ኣምላኽ ንኣኺ ዝሓሸን ዝበለፀን ቦታ ኣለዎ ንክንድኡ ንነዊሕ ዓመታት ንዕድሜኺ ሙሉእ ዝኸውን ብፃኢኺ እትደሊ እሞ ስለዚ ንነዊሕ እዋን ዝኸውን ብፃይኪ ከዓኒ ኩሉ እንትናኺ ብዛዕባኺ ክፈልጥ ይደሊ እዩ ብዛዕባኺ ኩሉ ነገር ክፈልጥ ድልየቱ እዩ ሻብዓይ
سلماتكي جزياون سمعيتاون أيخون جناخي بحقن صدقن التسنية يخون بصح عينة سلمات الله قاليو جزياويو مزنفس زنفسيو مزمت حدش فاشن زخيديو اتفاشن مستغير لزغير مزخده سلازخيد انتاينت ناي سبعوي يقلصيو سلازي كابتي كريستوساوي سنة مقبار زوصعي سلمات نمسحاب أوداتن أوالدن زخونا يخون محازوت يخون عرفتي أب هيوت كخصحبو زخيل اتي كريستوس ساو سلمات كده أمبر اتي ددحر فاشن مخاد أيكونن سلازي زوصعي فاشن كدانن مخدانن زقبر نقراتن رأسن سأنن ازي ددحريو انت رأت سعب خوينكي كل جزيه كهلخاكيو خد كمكيو نتوم زريو خاني كهلو خومي خد كماميو كل شع عيتعبنيا كل شع مزمصه كل شع مزنفسه كل شع مش حدش اتخيد اب كمزز امسله خناتات مس كمزياز امسلت قال كتنبر قليل ايكونن بفاينانس قليل ايكونن بمورال ኤቲክስ ቀሊል አይኮነን በተሐሳስባ ቀሊል አይኮነን ምክንያቱ ብዙሕ ዋንያ ትለዋዊት ዝያዳ ስምዒታዊት ያ እትል ስነልቦናኣ ብጽድቅን ሓቅን ብክርስቶስ ኣብ ዝዓበየ ኣይኮነን ገና ዕብየታ ብክርስቶስ ዘይብላ ያ ዝያዳ ስጋዊ ስምዒት ዝደፍኦ ሰብ እዩ ከምኡ ዝኸይድ ስለዚ ኣብዚ ነገር እዚ እቲ مرجعاناتكي كل جزء ممزنيو بتي تخدنيو بتي التلبسيو بتي التجبريو شتو زي كونس كالي مرجعيو اتمرجع دق تبعتيو ابا خزمرطو هاريا باولوس بزعبازي خزارب كله افيليب يرابع معرف تمالر انا ينيرنا خمتي نودات زمرصي كومون ندق نستيو مرجو خومي افقد شو منتان تايبل بزسترف صحواتي يبل سلازي احاتي كلوت يسو حق زبله مرصي رزنات زلو زبله مرصي قنوع زبله مرصي نصح زبله زي منفساو نصحنا زلو مالتي ابرسي تفتاو زبله سبعي يخون سبيتي عبي يخون اشتو عدمه زي درتهم كلهم سبات اي خفتو اي اللبابسا اي ماشاشطا اي زراربا اي مورال هيوتا زبل تفتاو زبله ازي እግዚአብሔር አምላክ ክንጽልየሉን ክንልምነሉን ክንነብረሉን ዝደለየና ነገራትዩ ጽቡቅ ወረ ዘለዎ ዘበለ ስለዚ ከም ክርስቲያን ጽቡቅ ወረ ዘበሎ ዘለዎ ዘበለ ክትመርጽው ንደልዩ ነዚ ምርጫ እዚ ናትኪ ምስትገብርዮ ጽቡቅ ወረ ዘለዎ እቲ ጽቡቅ ወረ ኸኣኒ ኣብ ኩሉ ቦታ ይበጽሕ ናብ ኩሉ ይኸይድ እሞ እቲ ጽቡቅ ወረኽን ሽታኽን ከኣኒ ኣብ ኩሉ ብምጽሑ ከዓ ስም የትርፈልኪ ቃል ኣምላኽ እንታይ ይብለና ንግስት ሳባ እቲ ኩሉ ሰባት ብዛዕባ ሰሎሞን ዝዛረብዎ ብዛዕባ እቲ ዝነበሮ ጥበብ ሰሚዓ ካብ ዓዳ ነቂላ ንነዊሕ ሓዋርሕ ተጓዒዛ መፅያ በቲ ሰማዓቶ ኣዝያ ተገሪማ ስለዚ ኣዝዩ መሲጥዋ እዚ ከምዚ ዝኣመሰለ ሰብኣይ ክሪኦ ኣለኒ ኢላ መፅያ ግና ኩሉ እቲ ጥበቡ ኩሉ መንግስቱ ኣመራርሓ መንግስቱን ኩሉ ነገር ምስ ረኣየት እንታይ ኢላ ተዛሪባ حجس إلى أنس تتسمعكو أجري من بزحي إلى مسيء جناب زمس مسأخص درجات تتسمعكوس كم زي سمعكو خوين تسمعني أبزمس مسأخوسي أزيو فتصم كسع كندتي أبو مري أبحث أبيون فتصم مسيء زي فلت نجارات إيريه من قصتها أقرار بسرار عما أدخا من محداركا طبابكا
እትኩሉ እዚ ዝሃበካ ኣምላኽ ይባረኽ ኢላ ስለዚህ ጥራይ ንሰሎሞን ዘይኮነሲ ንኣምላኽ እኹውን ኣመስጊና እግዚአብሔር ኣምላኽ ከዓ እቲ ዝደልየክ ሰብ ምስ መፀ እቲ ኩሉ ነገር ምስ ረኣየ እቲ ምርጫኺ ምስ ረኣየ ተፈታውነት ዘለዎ ዘበለ ብጩራ ንእሽቶ ርኡ ምስ መፀ ገለ ደግነት ደልዩ ምስ መፀ ኣው ግን ምስ ቀረበ ኣባኺ ዝያዳ ዝሪኦ ኣለዎ ኣብ ሓዳር ምስ ኣተወ ከዓ ከምቲ ዓንተዎ ሰሎሞን ኣዲኡ ዝበለቶ ሰብኣያ ይእመና ደቃ ይእመንዋ ክሳዕ ክንዲ ትብልፅቲ ምዃና ከዓ ይነግርዋ ዝበሎ ከምኡ ዝኣመሰለት ከዓ ኮይንኪ ይረኽበኪ ስለዚ እግዚአብሔር ኣምላኽ ደቂ ኣንስትዮ ዓብይ ግደ ከም ዘለወን ኣብቲ ግዲአን ከዓኒ ከምዚ ዝኣመሰለ ህይወት ከምዚ ዝኣመሰለ ህይወት ኣብኡ ክነብራ ይደልየን ከምኡ ዝኣመሰለ ህይወት ኣብኡ ኣብአን ክህሉ ይደሊ በዚ ድማኔ ብዙሕ ክርባሓ ይኽእላ ንጹር ሻምናይ እንሪኦ ንጹር ርዱእ ምርጫ ምረፂ ኩሉ ሻዕ ምርጫኺ ዘየደናግር ይኹን ገለገለ ኣብ ብዙሕ መርገፃት የመሳምሳ ኣብ ገለ ካልእ ሰብ ከም ዘለዎን በቲ ከዓ ገለ ሕራይ በቲ ከዓ ንኻልእ ሕጂ ርግፀኛ ዝኾነ መርገፅ ስለ ዘይርዩ ኣይ ቁርባት ኣይ ርሑቃት ይኾኑ ምልክት ሕቶ ከዓ ይሓድሮም ካብ ከምዚ ዝኣመሰላ ኣዋልድ ከዓኒ ሪኦም ይርሕቁ ተሓደ ርሒቁ ይርሕቅ ተሓደ ይርሕቅ ኣብዚ ከምዚ ብዙሕ ግድል ዝወደቃ ኣሕዋትን ኣሓትን ኣለው ብፃይ ዝኾነኪ ንምምራፅ መሰል ነፃነት የብልክን ዝብል ከምኡ ዝኣመሰለ ዝርምስ ኣተሓሳስባ ናይ ሓሶት ትምህርትን እምነትን ንዑ ንፀግዮ ምምራፅ ፍጹም መሰል ከም ዘለኪ ነፃነት ከም ዘለኪን ኮንኪ ነፃ ምርጫ ከም ትመርፂ እናተሸቁረርኪ እንታይ ክብል ከምዚ ክብል ይፍቀደለይ ድዩ ኣይፍቀደለይን ዘይኮነስ ነፃነት ከም ዘለኪ ብኣምላኽ ፍለጢ ስለዚ ነዚ ብምእማን ኩሉ ኣገናዝባኽን መልስኽን መልሲ ደስ ዘብለኪ ዘብል ንሰባትን ንኣኻ ዘብለክን ክሳዕ ትረኽቢ ኣይትቀበሊ ደስ ዘብል መልሲ ምስ ረኸብክን ዘይሰማምዓሉ ነገር ኣይትቀበልዮ እንተደኣ ትሰማምዕሉ ኮይንክን ግን ንዕኡ ናይ ምንፃግ ነገር ከይተርእኻ ቀፅሊ ድሕሪኡ ዘሎ ካልእ ክትሓትዮ ዘለካ ሕቶ ድሕሪኡ ዘሎ እናኸድኪ ናይ ምንፃግ ነገር ኣይተርኢ ግቡእ መልሲ እዩ ኣይፋል ምባል ሓጢኣት ኣይኮነን ሕራይ ምባል ከዓ ፅድቂ እዩ ማለት ኣይኮነን ስለዚ ሕራይ ወይ ኣይፋል ምባል መሰልናትኪ እዩ ክሳዕ ዘይዓገብ ኩሉ ሕራይ ክትብሊ ዝግድደኪ የለን እንተደኣ ዘይፈቲኽዮ ኣይፋል ክትብሊ መሰልኪ እዩ እንተደኣ ዓጊብ ኩሉ ከዓ ሕራይ ክትብሊ ከዓ ናትክ መሰል እዩ ናትክ ምርጫ እዩ ስለዚ ቅቡል ምርጫ እግዚኣብሔር ኮነ ኣብ ቅድሚ ኣምላኽን ሰብን ንኣኺ እተዋህበ ናትክ ወሳንነት ምዃኑ ብኣምላኽ ይኹን ብሰብ እተዋህበኪ ናይ ግድን ካልእ ክመርፀልክ ዘይብሉ ምርጫ ምዃኑ ፍለጢ እቲ ቀንዲ ነገር ምርጫኺ ጌጋ ከይከውን ግዜ ብምውሳድ ንኩሉ ሓሳብክን ብምስልሳል ኩሉ ነገር ምስ ረኣኽዮ ንኩሉ ነገር ከዓ ምሰማዕደኽዮ ብዘይሃወኽ ኣመዛዝንኪ ምምላስ ኣገዳሲ እዩ ስለዚ ንኩሉ ነገር በዚ ከምዚ ዝኣመሰለ ተገዳስነት መልስዮ ታሽዓይ ናይ ሕልሚ ምርጫ ኣይትምረፂ ብዙሕ እዋን ክርስቲያናት ብምዃንን ብፍልጠት ይኹን ብደረጃ ካባኻትክን ዝነኣሰ ክትምርዓውኦ ግዴታ እዩ ማለት ኣይኮነን ወይ ከዓ እኹል ገንዘብ ወይ ደሞዝ ጽቡቕ ስራሕ የብሉን ብሽግር ክነብር ኣይደልን ኢልካ ከዓ ምንጻግ
قبو أيكونن تممزني ناي جنزب مهلاو ناي عدم مزنا خامخان ويس لعليها ويس تحتيها مخان حابتن كبرتن ناي مهلاون زي مهلاون أيكونن اثم الرجع كاو فليز بلنز العالنيو حابتن كبرتن كاب أملاخ يزمتص مس حابتو تولد سب سلازي اللي إذا حابتن كبرتن تريتن بدحري بحبار كوينكم التطريوائيو اتي مسوخ متص زلوو كتمرصيو زلكم مرجع جنا إذا سبزي حقي اللوودي رزنت اللوودي كبرت سباتي حلو ديو تخبر معرى رؤسو خايا خبركا سلازي ساعكن ديو قنع ديو قنعنا اللووديو نصهنا اللووديو أم منفساو هيوتو فتو دي بسبات مخايدو أعرختو مسارحتو بتخرستيانو بزعبون تايلم يمسكرو صبوق ورا خلوودو أبز خير خبزعبو انتاي وري ناي قدن يز نجر زخت فلتيو مخنياتو نحاورو نعدمي خمولو إخي التداليو زلخي قال دقنات انت خوينو نودوون انت خوينو اللوون يبلون كله إذا خطرئي ناي قدنيو إذا مسرتو أبقى الحقي التمسرته كوينو نذو كله نجارات إذا جنا مساخز نبر نحواريو هبتام ميلكتر أمريت كيو حامي متدنسو كله ذلو هبت خطفي خيلي ويكا أب خسارة زنورو هبت خطفي خيلي عزيو جوبز مرؤي طبوغ الكي ببزنو انت أتي خيوون سقوون بحمامون كدنسي كالي جن اتمعك أنا زي كونن እግዚአብሔር ፍቃድ ካን አይመኒው ፍቃድ ካን ታዩ ነዚ ነገር ዘአትየስ ክሳዕሞት ከጸኒዕ ዝነብረሉ አየናዩ ብምባል ነዚ ነገር ዝኽትመርጽ ይግባእ ስለዚ መኺራን ምዒዳን ክትምልሶ ይግባእ ታናይ መወዳእታን ዓስረይትን ንሪኣ ንሰብኣይ በቲ ዝህቦ ህያባት ወይ ከዓ በቲ ግዝያዊ ዝገብሮ ነገራት ኣይትምዘንዮ በዓል ቤት ክኾነክ ዝኽእል ንሓዋሩ ምሳኺ ክነብር ኢልክ ትሓስብዮ በቲ ግዝያዊ ዝገብሮ ነገራት በዚ ከምኡ ዝኣመሰለ ነገራት ኣይትምዘንዮ ዘፍስሶ ገንዘብ ኣይትገምትዮ ናይ ብዙሓት ኣዋልድ ግድል ኣብኡ እዩ እከለ ንሰበይቱ ፅቡቕ ገይሩ እዩ ዝሕዛ ዝበለቶ ስልማት ዝበለቶ ክዳን ዝበለቶ ኩሉ ግዜ እዩ ዝገብረላ ይብላ ርግፅ እዩ ናይ ፍቅሪ መግለፂ ህያብ ብምሃብ ፅቡቕ እዩ ግን እንተደኣ እቲ ህያብ እቲ ቆሪንክን ኣሲሩክን ብዘይፍታው ሳዕሪ እናሃበ ከምቲ ንእንስሳ ሳዕሪ እናሃብካ እተኣስራን እትሕዛን ንኽትሕዛ ተደኣ ደሊኻ በቕሊ ሕስምቲ በቕሊ ተኮይና ጉርዲ ተምፅእ ሳዕሪ ተምፅእ ሽዑ ነቲ ሳዕሪ ምስ ሃብካያ ኣብ ክሳዳ ሽዑ መእሰሪ ክትድርብየላ ከለካ ስቂኢላ ነቲ ሳዕሪ እንዳበልዐት ትእሰር ሳዕሪ ምስ ተወድአ ግና ኣብ ዝደለየቶ ክትከይድ ኣይትኽእልኒ እስርቲ እያ ስለዚ ምናልባት ናይ ገለገለ ሰባት ከዓ ከምኡ ዓይነት እዩ እቲ ውህበት ስለዚ እቲ ውህበት እቲ ግና ዓላምኡ እንታይ እዩ ብኡ ገይሩ ኣሲሩ ኣብቲ ዘለዎ ግዝእቲ ክትኮን እዮ ድዩ ማሕለኻ እዚ ውህበት እዚ ማሕለኻ ድዩ ማሕለኻ ገይሩ ንሓዋሩ ኣጽኒዑ ከኣስረክ ድዩ ኣብዘይ ፈተኽዮ ኣብዘይ ደለኽዮ በቲ ማሕለኻቲ ብገንዘብ ይኹን ብገለ ይኹን ተኣሲርክ ክትነብሪ ዲኺ መሰረታዊ ባይታ ናይ ሓዳር ፍቕሪ ከምቲ ንምፅኣይካ ከም ነፍስኻ ኣፍቅሮ ዝብል ሰብኣይ ንሰበይቱ
كم نفسه خفقرا سبيت خان سبعة كم نفسها غيرها خطفقروي سلازي اتوهبت زي كونس اتخمزز امسله مسرت يوتي قند تدلاي غيرنا كتوسدو وي غير كتوسديو زلكي سلازي نبصايك خم نفسك غيركي غيرو خفقرا ابزبل كوينو ناتو التحاساسبان اوهاهبان نخاسرا دلي زي كونس ناي لبو فقر مجلس خوينو بدحريو جنا خالق نجر مأسر زي بلون ترى خوينو اتزحاشن اتزبلصن هيوت زهبنايو احواتنا حاتن لو مشت عبزي كنعزو زلنا الله بزح وان زلنا يا عالم نبزحات بزح حدار فريسو زركب بزي استبهاللون بزي فلطون محلخه بزي مرطو مرجان بزي دليو خا مجدن تقاريرن سلازركبايو بزو مخنيات كاني بتنابرا سلازي تحقوسا كفر سو يركبا سلازي نحنا خي ابز اوان زي كميزا امسله كم دق انستيو خميزا امسله مرج علكن اذا مرج اخن تفلطو ديخن ابال دلخم ابزوم يخون فيسبوك زلخم انتي عينت مرجات مرصا كله እግዚአብሔር አምላክ ከም ተዓንቶ ረአናዮ ንርብቃ ምዝ ሰብአይ እዚ ተኸዱዶ ኢሎም አምሪጾማ ንሳኻ እንታይ ከም ዝሓተቶም እንታይ ከም ዘበለቶም አይዛረብኒ እወይላ ናታ ምርጫ ምስኮነ ኸ ሰዲዶማ ስለዚ ሓዳር አይፋል ዘይብሉ ብኽልቲኡ ወገን ብወዲ يس بقال يس هو بخلتي انت لا خوينو امونو كل ነገር መምየም ተራ አትየሞ አብዚ እግዚአብሔር አምላኽ ይخبر ሰባት ከ አይሕጎሱ ሓዳር አይፈርስን እቶም ውሉድ ከ ሰሚሮም ባህታን ሓጎስን ተሰሚዕዎም ይነብሩ ትፈልጡ ዲኹም አብዚ እዋን እዚ አዚ ሕሱር ናብራ ኣብ መገዲ ዝነብሩ ቆልዑ ኣብ ድራግ አትየም ዝርከቡ ቆልዑ ጋንግ ተሰሪዖም ዝርከቡ ቆልዑ ኣብ ኩሉ ክፉእ ግብርታት ኣብ ምስራቅ ኣብ ምስባር መካይን ዝርከቡ መብዛሕትኦም ተደኣ ሓቲትኩምሎም ብድሕሪኦም ዝፈረሰ ቤት ኣለዎም ብድሕሪ እቲ ዝፈረሰ ቤት ከዓ ኣብቶም ወለዲ ኸይድና ምስና ሓትት ከዓ ጌጋ ምርጫ ኣሎ ጌጋ ምርጫ ናይ ኣዴ ጌጋ ምርጫ ከዓ ናይ ኣቦ አቦን አደናይ ክልቲዮም ምርጫ ኣለዎም ትማሊ ናይ ወዲ ምርጫ ርኢና እንታይ ከማለ ከም ዘለዎ ሎሚ ምሸት ከዓ 10 ምርጫታት ናይ ጓል ርኢና ተቀዳሚትና አምላኽ አቀዲማ ክትመርጽ ኣለዋ ቅድመ አምላኽ ቅድመ ካልእ ሰብኣይ ንኣኽ ዝኾነክም ድላይኪ ፍቃድ አምላኽ ኣብ ህይወት ክመታን ምልላይ ክትክእሊ ንኣምላኽ ሕብረት ክምስ አምላኽ አቀድሚ ርግፀኛ ድዩ አምላኽ ምሳይ ኣሎዶ ሽዑ እግዚአብሔር ምሳኽ ተደኣልዩ ቀፂል ክትሓትዮ ሕቶ ካልኣይ መሪሕነት አምላኽ ክደልዩ ወእግዚአብሔር ጓልካ መሪሕነትካ እደሊ ኣለኹ ከምቲ ነቲ ሰብኣይ ንኣዳም ዝሓለየሉ ንሄዋንካ ኣይሓልየላ እዩ ስለዚ እዚ ነገር እዚ ኣይዕሽኺ እግዚአብሔር አምላኽ ከምቲ ንሰብኣይ ንኣኽ እውን ፍቃድ ኣለዎ ምርጫ ኣሎኪ ሳልሳይ ብልቦና መልሲ ኩሉ መልስኺ ዳሕራይ ካልእ ክፉእ ነገር ኣምፅኡ ነገር ክትዘርዎ ዝደልዩ ሰባት ከዓ ናባኺ ኸይመፁ ጎናፅን ኣብ ዘይደለኽዮ ኣብ ቤት ማእሰር ተሓይሩኪ ሰባት ናባኺ ኸይመፁን ከይሓትኹን ከይገብረኪ ብዙሓት ኣይፋል ብምባል ዘይኮነ ምኽንያት ሓቂ ዘይብሉ ዘረባ ኣብ ገሊኡ እውን ገፀን ብምእሳር ዝመለሶ ንሓዋሩ ከዓ በኪ ኮይነን ክነብራ ዝገበረን ብዘይ ሰብኣይ ዝነብራ ብዘይ ኣንስቲ ከዓ ዝነብሩ ከዓ መሊኦም እዮም ኣሕዋትን ሓትን ስለዚ ክንጥንቀቕ ብልቦና መልሲ ክንምለስ ይግባእ ራብዓይ ናይ ተስፋ ምቁራፅ ምርጫ ኣይትምረፂ ሰባት ኣይሓተቱንን ቅድሚ ሕጂ ሓቲቶምን ስለዘይፈልጡ እዚ ዕድል እዚ ከዓ ከጥፎ ይደልን የልኪ ዝኾነ ይኹን ኣይትምረፂ ኣብ ክንዱ ወእግዚአብሔር አምላኽ ፍቃድካ ድዩ እከለ ከምዝን ከምዝን ኢልንሎ
فقاد كاديو ناتكا ملسي ناتكا حساب يمتص الله يدل الله خيل كلمنيو እግዚአብሔር አምላክ ተወሓደ برقص إذا نجار زينات كمخانو كرجاج سألك زخيل بزعب وقت حاسبن بزعب وقت ذكرن كله خابت حدا أوش تخبهتان حاجوسن كمال أكي زينات كتر أخوينو جنا نزي نجار زخت حاسب خله خرب بشكي كهو خكي زيادة خلو جن عبد متصوان فقاد أملاخ زبل كن مهارينا فقاد أملاخ كمي جيرنا نلليو نمرج أنا أو بنصاري فقاد أملاخ كمي جيرنا نللي زبل كن رئينا سلازي زي أملاخ نعابي بلانن نعابي حسابنا أنا نأخي سلازم زلوه زخونه يخون بلانو كجلس الكي خيلي سلازي كم فقاد أملاخ دا تصبي ينبر إذا نجر زي أنت رأى حليفة إذا نجر زي أنت رأى دحر حجة أي كرخباني زحاتن خالي يلاني الكي عب زي كون وساني أي تورقي حمشاي أملاخنا عاخي بلان اللو سلازي سي الصخي حانت نجر سلازر أخي خمس حالة فزولكوا كلاس الساعات راح يتولي انت يا أخي اختط أريد اللخ برقصنا يا أملاخ ديو برقص زي أبي هرز الأخو ديو نعايز زدل يوديو اتي فقاد أملاخ طرح نعو بمصباي نعو طرح حتتي شعوق زي أبيهر أملاخ قويتا خاء ناخي كم سأل كيو شاد شاي بخلو نبراخي قلت تخوني التحابئي هاللوخي عبد خونه يكون سب عبد قدم زخونه يكون سب اتي دقيخن دبلو ناي وشت خاهم يكون وشت خن دجن حدا حساب حدا علامة حدا قال يكون سبات نزي يلالي ويم كوشتي حقي تزاربي حق تبل ترى الليخي يردومي تمنفس بعد يراخبي سلازي قلعن قلص ان قالات تزاربي شاوعي سلمات كي غزياوي سمعيتها ونا يكون تايدا بحقن صدقن تسلم كخوني كم فقاد أملاخ زي أبيهر كم قال أملاخ زبلك زبلة نسابعي كثر خبير كذا يكون كسنا أملاخ تنبريو الكي نورمال نبراخ تنبريو نبري زي أبيهر كان أخي نأخذ مسل كم سأل كي شامناي نصورن ردوئن مرج أمرسي أي توالا ولي مرج أخا قلوصن نصورن يخون اندوس زي بلو اندوس زي نجر زي بلو يخون تاشعي ناي حلمي من رجع هاي تمرسي انتاي جنزب اللومو زين عي حقوسن نخوني هابت اللومو زي مهوري ما زي السيكونن اغزيابير أملاخ زدليكي هابتي زلو مرسي تمهر مرسي كلت زلو مرسي خندز علميو خندز مالكعو عيبلكن تفتتن عب فيليبي ربع معرف قد شومن تزلوا مرج أخي السن يخونا السن زلو أصب يخون شعوق زي أبيهر أملاك عباه كبلوي عصرين ناي موداتان بتي كابتغ زدليك كسب بترخبيو هيابات غزياو هيابات أيت التحقوسي بمتايدا بتخلو خمت زلو هيابات بؤو باهي بلكي እግዚአብሔር አምላክ ክኸብር ንስኽ ድማ ዝያዳ ክትሕጎሰሉ ኢኹ ስለዚ በዚ እግዚአብሔር አምላክ ኣብ ዝኾነ ይኹን ምርጫና ዝሓብር ስለዚ ግደ ደቂ ኣንስትዮ ኣብ መውስቦ ከምዚ ዝኣመሰለ እዩ ከምቲ ወዲ ተባዕታይ ዓብይ ግደን ምርጫን ዘለዎ ደቂ ኣንስትዮ ከዓኒ ምርጫ ከም ዘለዎን 10 ነጥብታት ከዓ ዝርያ ደቂ ተባዕትዮ 8 ምርጫታት ከም ዘለዎን ትማሊ ርኢና ኣለና ሎሚ ብዝግን 10 ኣለዋ ምናልባት እንተ ደኣ ዝሓለፈክን ኣልይውን ኣብ ፌስቡክ ከይድኩም ስምዕዎ ኣብ ፌስቡክ ከዓ ክፀንሓኩም ሓደ ብሓደ ከዓኒ ክትርድእዎን ፈትኑ ስለዚ ጎይታን ተፈቐዶ ንሕና ተድሊና ኣወዳትን ኣዋልድን ሓዳሮም ምስ ጀመሩ ዘይፈርስ ነቕ ዘይብል ኣብ ከውሒ ተሰረተ ቤት ክንሃንፅ ፍቓድ ኣምላኽ ንኣና እሱ እዩ ፍቓድ ኣምላኽ ንኣና እሱ ስለ ዝኾነ ምርጫና ከዓ ነዚ ነገር እዚ ኣብ ተግባር የውዕሎ ስለዚ ንእግዚአብሔር ኣምላኽ ድምፁ ሰሚዕና ብኡ እንተ ደኣ ኸይድና ብትክክል እግዚኣብሔር ነዚ ነገር እዚ ይገብሮ
ስለዚህ ጎይታ ይደግፈና استرف كل دما كم فقادو نمنبار نوغي نغزيابير نتعززو اوداتنا نا والدنا السو خاد يثنا باغنان كبناي كلنا نصلي ጎይታ በዛ አዋንዚ አብ ቅድም ዝፋን ጸጋኻ ንቀርባሎና ሕያዋይ አምላኽ እንብሎ እንገብሮ ሁሉ ከም ፍቃድካ በዚ ሰዓት እዚ ኣብ ኩሉን ብኩሉን ከም ፍቃድካ ጎይታ ክዓዝዝን ክበዝሕን ንደልዮ ሕያዋይ አምላኽ ድሩታቲና አራእያና ፍልጠትና ዓቅልና ኩሉ ነገርና ጎይታ ይድሩት እዩ ወለው አምላኽ ክንልውጦን ንኽእል ነገር የለን ኣይኮነን እንደሆነ ካልእ ሰብ ክንልውጥሲ ገዛ ርስና እኳ ክንልውጣ ኣይከኣልናን ስለዚ እግዚአብሔር አምላኽ ትምልዋጥ ናይ ነገርናትካ ካብ ኮነ ንሕና ድማ ንገዛ ርስና ክንልውጥ ዘይንኽእል ካብ ኮና ከመይ ኢልና ደኣ እሞ እግዚአብሔር አምላኽ ንዓይ ትመስል ገይረ ከመይ ገይረ ክልውጣ እዚ ናተይ ክእለትን ናተይ ፍልጠትን ኣይኮነን እሞ መሪሕነትካ ኣባና ይሃሉ وእግዚአብሔር አምላኽ ነዘናሓትን ኣሕዋትን ወእግዚአብሔር አምላኽ በዚ መዐቀን እዚ ብመዐቀንናትካ ኸዳ ሓሳብካ ግለጸለን መገድኻ ከኣብርሃለን ወእግዚአብሔር አቦ ኣብ ኩሉ ኣብ ሃገር ስደት ዘይተመርዓው ኣሕዋትን ኣሓትን መሊኦምና እዮም እሳቶም እውን ጎይታ ነዚ ነገር እዚ ጎይታ ንዕኦም ትመስል ክደልዩ ከለው ብዕሽነት ከይደልዩ መታንሶ ጎይታ ጥበብ ዘለዎም ክኾኑ ጎይታይ ንስኻ ምራሕ كم حزبن كم هاجرنا بخان قرب وእግዚአብሔር አምላኽ ዝፈረሰ ሓዳራትና ኣሕዋትና ናሓትና መሊሎ ወእግዚአብሔር አምላኽ ኩለን ከጎይታይ ክሕጎሳ ክዕረ ነገረን ድማ ጎይታይ ባህ ክብለን ንልምንን ንበክን ንደልን ወሕያዋይ አምላኽ ዘኣዋን ዚኣ ሕሙማትና ንስኻ ወእግዚአብሔር አምላኽ ፈውስ ሕዝናትና ከኣጸናነ ብጓህን بحمامن كأتو زفرس حزن زفرس حدارون مري وእግዚአብሔር አምላኽ حالفا كل جنا ولو هملاخ كم كريستيانات وእግዚአብሔር አምላኽ السخاد سرح كالنا بيت بعشنتنا متان كينا فرصو طبب هابنا مستوعل هابنا بسانا خونا يتفلينا ويتاي باركم مس نفس وقفكم كايخون اما حطوت لكم حطوكم كملسي وعلى ناي فيسبوكون قلوب كوصن حوي مزمور كقبرو لكم تا مزمور اندا سمعنا بو أما قويتاي بارككم على فيسبوك ذلكم فيسبوك كعطوي أبرم ذلكم جنا حاساك الملينا